رحيل السمكتونن زك على تعارت يهونبر بس نقزيبل أنبا مرت أمكنوام كيف توتأسفا قرصت كل نجارن أصلهم نبتم حرتاس لزحمت زدل ما أكنت بس لازم تأسبوتون سمر حيل بسنكو حمق مركبت تعمكوا أنت تسمع جندما ولا حدا خجبرايك اليوم نسلم فقري جميل وداس بالحوت يحل في زلهم ፍጹም በወገኑ ተስፋ ከይቆረፅ ንራሒል ከፅናንዓኩ እንተፈተነ ክትሕግዞ ኣይከኣለትን በቃ ብኩሉ ኣግዲኣቶም ራሒል ነብሳ ዘይተኣለ ሰብ ኮይኖም ዳርጋ ተፀላ ክትብላ ትኽእል ኢኹም ዝረኣያ ሰብ እውን ደንገፀላ መስቲ እውን ፈለጥን ኮነ ደገ ዘወታ ካልኦን ኮይኖም ፍቅሪ ሰሚ ከም ሕሱም ኣውዲቑ ሓሲዋ እዩ ከምዘይኮኑ ዝፈለጠት ክትርስዖ ተቃሊስያ ግን በቃ ምዃን ዓብይዋ ኢዳ ሂባዮም ዝሓዛ ፍቅሪ ቀል ፍቅሪ ኣይኮነን ኣዝዩ ብርቱዕን ብጀካ ሳሚ ዘብል እምበር ዘይገላበጥ እዩ ሳሚ ትምሕርቱ ብሰላም ዛዚሙ ኣብ መመረቕቱ በፅሕም ኩላቶም ብሓባር ዳስ ናይ መመረቕታት ተኺሎም ይሕገሱ ነበሩ ልዕሊ ኩሉ ወለዱ ሓገሶም መዕቀን ኣይተረኸበሉን ወለዲ ፍረፃኦም ስለ ዝረኣዩ ሕጉሳት እዮም ወለዲ ካብ ደቆም እንታዮም ዝደልዩ ንዝበሃል ደቆም ተዓዊቶም ምርኣዮም ቀንዲ ንወላዲ ዘኩሕም ድማ ውሉዶም ኣብ ዘይኮን ኣንፈት ተጓዒዞም መንገዶም ስሒቶም ካብ ነብሶም ሓሊፎም ንሰብ ጾርኒ ዝኾኑ ጥራሕዮም ሓደ ሰብ ኣብ ዓለም ኣብ ትሕቲ ፈጣሪ መጀመርታ ክኽበር ዘለዎ ናይ ነብሱ ከም ዘለዎ ኮይኑ ወለድዩ ብርግፅ ጥዑያት ወለዲ ብኡ መጠን ከዓ ኣሸገርቲ ወለዲ ክሕሉ ይኽእሉ ይኾኑ እዮም ይኹን እምበር ወላዲ ምዃኑ ስለዘይተርፉ ክብረት ምሃብ ግድን ይገብሩ ሓደ መግለፂ ኣክብሮት ድማ መንገዲ ሓዘይ ምስሓትን ከም ገሌልካ ምስትጋገ ድማ ናብ ቀንኦም መንገዲ ናይ ምሳእ ብምፅዓር ምርኣዮም ኣጋይሽ በብሓደ ነቲ ፅብ ዝበለ ዝተሸለመ ዳስ ኣማዕሪጎም እዮም ዘለዎም ደብሳሚ ግና ንሓንቲ ሰብ ልዕሊ ማንም ይፅበ ነበረ ምስ መፀ ሰብ ዓይኑ ከኽብሉል ፀኒሑ መወዳእታ ሓሳብ ልቡ ሰሚሩሉ ሰላም ምስ ሄርሜላ ክትኣቱ ምስ ረኣዮም ሃጎሱ ዝያዳ ደመቐ ነቲ ሽሉም ዳስ መሊሱ ግርማ ወሰኸሉ ሰላም ነቲ ውራይ ይበቂ ዝበለቶ ክዳን ተኸዲና ከም ሉል ደሚቓ ከም ፀሓይ ኣንፀባሪቖም ደበኺላ ናብቲ ኣፍ ደገ ከይዱ ኢዳ ሒዙ ንውሽጢ ኣተወ ነዚ ዝረኣየት ሄርሜላ ግናይ ብውሽጢ ትብል ነበረት ሄርሜላ እውን ከምዘይኮነላ ጉዳይ ናይ ሓንነታ ምዃኑ ስለ ዝተረድኦም ንሰላም ፃዕደይ ፀሓ ክትብል ንሳሚ ገዲፋትለዮም ካብ ኮነ ምትንዃል ገዲፋ ከም ቀደማ ሓሊታ ቀፂላ መማኽርታ ኮይናያ ብድሕሪ ሰላም ልዋም ምስ ጓላ ክትኣቱ ምስ ረኣዮም ልዋም ሓፍቲ እንዳበለ ብሓጎስ ተቐበሎም ልዋምን ሳሚን ኪኖ ተራርክብ ልክዕ ከም ኣሕዋት ኮይኖም እዮም ሳሚ ዝከኣሎ ዘበለ ንልዋም ምትሕጋዙ ቀፂሉ እዩ እንተ ስቃይ ነበር ግና ንፎስ መሓላ ክሳብ ሕጂ ንጓሉ ከምዚ ይረኣዩ ዘሎም ውሽጣ ብሕርሩ ግና ምእንቲ ጓላ ክትብል ስና ነኺሳ ትቃለሳላ ቆልዑ ምስ ክልቲኦም ወለዲ ከዓብዪ ኣገዳሲ ምዃኑ ትፈልጥ ግን ድማ ካብ ወረዳ እንታይ ክትገብር ዘለዋ ኣማራፂ ስና ነኺሳ ጓላ ምእባዩ ብድሕር ልዋም ድማ ራሒል መፀት ራሒላ ግና ናብ ናይ ሓጎስ ዘይኮነ ናብ ናይ ሓዘን ዳስ ዝመፀት ኩሉ ነገራት ዘምስለላ ፀላም ሙሉእ ክዳን ፀሊም መንድል ኣሲራ ነበረት ኣብ ኢዳ ድማ ቶርታ ሒዛ ትረኣያ ዘለም ቀስ እንዳበለት ናብ ውሽጢ ምስ ኣተወት ገዛ ደኣ ተጋገከትኮን እንዳበለው ዕድማት ኣጋይሽ ይጥምቷ ነበሩ ሰላም ምስ ረኣየት ልባ ንዕለቱ ደም ነበአ ብጣዕሚ ደንገፀት ሓዘነት ከይተረድኣውን ካብ ዓይና ንብኣት ኩርር ኣበለት ሄርሜላ ተገሪማ ንክልቲን ትጥምተን ነበረት ንራሒል ብዕላል እምበር ብኣካል ስለዘይትፈልጦም ጉዳይ ሓርቢቷ ተቋሕፍሕ ዘሎም ሳሚ ሓወይ እንኳ ሓጎሰካ ክትብል ኣዝዩ ብዝተዳኸመ መንፈስ ነቲ ቶርታ ኣቐበለቶሙ ሕጂ ክትቆርሶ እየ ዝደሊ ኢላ ፅግ ኢላ ኮፍ በለት ሓራኢሉ ሰብነት ባኮ እንዳከፈቶ ከሎ ግና ድሮ ካብታ ፀባብ ዳስ ክትወፅእ ኣብ ኣፋ በፂሓ ነበረት ሳሚም ክፈት ምስ ኣበሎ ፍቕርኻ ክቀትለኒ ዝብል ፅሑፍ ተፃሒፎ ነበረ ምስ ኣንበቦ ብጣዕሚ ሰንበደ ቁልሕ ምስ በለ እውን ክርያ ስለዘይከኣለ ከርክባ ጎየም ጓል እንተበልካ ግና ጓል ትመስክር
ድሮ ሽርብ ኢላ ነበረት ቴሌፎን ኣውፂኡ ፈተነ ትድውል ግን ድማ ትቕበለ የለን ናይ ሓጎሰይ መዓልቲ እንታይ ክፉእ ነገር ከስምዓኒ እንዳበለም ሓንሳብ ኮለል ኢሉ ክረኽባ ስለዘይከኣለ ክምለስ ስለዝነበሩ ናብ ዕድማቱ ተመልሰሙ መሊሱ ዳስ ሓጎስ ጨኖም ሰምን ሰላምን ግና ብወልቦም ነበሩ ውሽጦም ቀሳነት ይስምዑ የለን እንታይ እያ ምስ በለት ሄርሜላ ንሰላም እታ ራሒል ኢለ ዝኣለክ ዝነበርኩ እዚኣ ኮያ ምስ በለተ ሄርሜላ ብግድኣም ደንገጸትሎም ውራይ ብከምዚ እንዳቐጸለ ከሎ ኣብ ሓግኡ ንሳሚ ንሰላም ኣጸዊኦም ዕላል ምስ ኣቐጸሉ ራሒል ቅድሚ ሂወታ ብገዛ ኢዳ ምጥፍኣ ናይ መወዳእታ ደውል ናብ ፍጹም ደወለት ፍጹም ኣብ ካልእ ከተማ ስለ ዝቕመጥ ንሱን ትምህርቲ ብኣው ስለ ዝዛዝመ ናይ ሓጎስ ጽምብል ከነበረ ቴሌፎን ጋ ትድውል ኣላ ኢሉ ካብቶም ኣጋይሽ ሓደ ምስ ኣበሎም ናይ ራሒል ምዃኑ ምስ ፈለጠ ነቲ ዝበልዓሉ ዘሎ ሸሓነ ኣቐሚጡ ብተብተብ ናብ ደገ ገጹ ተቐቢሉ ሄሎ እንዳበለ ወፀም ፍጹም ሓወይ ኣነ ራሒል ስለቲ ሓልዮትካ ብልቢ ዘመስግነካም እዚ ኩሉ እንዳዋረድኩኻም እዚ ኩሉ ገጽ እንዳኸልዓኹኻም ኩሉ ተጻዊርካ ኣብ ጎኒ ደው ክትብል ጻዕርታት ዘካየድካ ሕጁን ብልቢ የመስግነካም ፍጹም ሓወይ ንስኻ ትጽላእ ሰብ ኣይኮንከን ኣባኻ ዋላ ሓደ ሽግር ፀገም የለን እቲ ፀገም ኣብኣይ ዘሎም ኣይተሓዘለይ ከም ትፈልጦ ብፍቕሪ ሳሚ ጽልልቲ ፍቕሪ ሳሚ ፈጺሙ ክወፅኣለይ ከኣለን ከውፀውን ፈቲነ ተቃልሰ ግን ኣብኒ በቃ ምኽኣሉስ ኢና እታ ፍጹም ሓወይ ብዝኾነ ኣብ ዓለም ጽቡቕ ዘብለ ነገር ይምነኢልካ ሙሉእ መዋዕልካ ክትሕጎስ ነበር ተሐጉሰካ ጽላልካ ጎንኻ ደጋፊትካ ትኸውን ጓል ድማ ትፍጠረልካ እንተ ኣነ ግና ብዘይ ሳሚ ሓወይ ዝነበር ኮይኑ ስለዚ ስምዖኒ ፍጹም ሓወይ ኣብቲ ካልእ ዓለም የራኽበና ክትብል ኣብ እዝኑ ሓፀወቱም ራሒላ ኣትራሒላ እንዳበለ ጨደረ ከምቲ ኣፅወት ምስ ፈለጠ ደወለ ትፅውዕ መልሲ የለን ጎይኻ ከይከዳም ኣብ ከባቢ የለን መንገገብ ኣውፅኡ ክነፍር ተመኒም ኣቕሉ ፀቡ ፀጉሩ ሓርከፍ ኣበለም ነቲ መሬት ብእግሩ ሓረመ የማን ፀጋም እንዳበለ ደጋጊሙ ፈተንም ቴሌፎን ግና ዝቕበል ኣይረኸበትን መወዳእታ ናብ ሳሚ ኣርኩ ደው ኢሉ ኩሉ ምስ ነገሩ ሳሚ ካብቲ ዳስ ናብ ደገ እንዳወፀ ፈተነ ትፅውዕ ግን ድማ ዝቕበል የለን ኣበይ ከተሕልው እንዳበለ ነዛ ሓንሳብ ጥራሕ ክትቅበሎ ጸሎት እንዳገበረ ደጋጊሙ ፈተነ በቃ ክሳብ ሞባይል ተማርር ደጋገመም ግን መልሲ የለን ኣትራሒለ በጃ ሕማቕ ስጉምቲ ካይትወስዲ ሽግር መኸራ ሓላፈዩ ይንዋሕ ህፃን ድሕሪ ጸላም ብርሃን ግድን እዩ ነብስኻ ምጥፋእ ብምድርን ብሰማይን ይሕትት እዩ ነብስኻ ምጥፋእ ኣማራፂ ኣይኮነን ኣርሒክ ሕሰቢ ወዲ ሰብ ክሳብ ዝኾነም ክፍተን ግድን እዩ ስለዚ ሓፂር ምሕሳብ ንይበል እዩ ፈጣሪ ነታ ዝፈጠረ ነብሲ ክሳብ በዓሉ ዝወስዳም በዓልኺ ምኸድ ሓጢኣት እዩ ምድራውን ዘለዓለማዊ ሂወት ኩሉ ተኸስር የለኽም ግደፊ ራሒላ ንወለድኺ ራእይ ንሳቶም ከኣየደንግፅኹም እዚ ኩሉ ዓብዮም ኣምሒሮም ካብኺ ብዙሕ ነገር እንዳተፅበዩ ግደፊ ሓፂር ኣይትሕሰቢ ግደፊ ጌጋ መዓልቲ ኣይትወዓሊ ፅባሕ ዝሓሸ መዓልቲ ክመፅእ እዩ ምስ ነብሱ ኣውኣው እንዳበለ ብሓሰሰ ለባም እኳ ንቅድሚት ቴሌፎን እንዳደወለ እንተጎየ መልሲ ግና ኣይነበረን በቲ ሓደ ወገን ኣቦይ ኣደይ ኣይተሓዙለይ ናይ ኩሉ ተሓታቲ ኣነ እምበር ዋላ ሓደ ሰብ ኣይኮነን ፃማኹም ብከምዚ ምፍደይ ብልቢ ይቕረ ግበሩለይ ኣደይ መዓረይ ብፍላይ ንስኺ ከም ዓደ ጥራሕ ዘይኮንኪ መሓዛይ ሃብቲ እውን ነርክሞ ኣይተሓዝለይ ኣቦይ መዓረይ ስለቲ ሓልዮትካን ሕንቃቕኻን የመስግነካም ኣይተሓዙለይ ኣቦይ ዝብል ወረቐት ፅሒፎም ድሮ ነዚ ዓለም ብገዛእ ፍቓዳ ተሰናቢታታ ነበረት ኣብ ሓደ መዓልቲ ክልተ ዳስ ኮነ ናይ ሓጎስ ናይ ሓዘን
በዚ በዓል ሳምንት ምሕርቶም ዛዚሞም ተመሪቆም ክሕገዝ ከለዉ በዚ ድማ ራሒላ ሓፂርን ሕማቕን ሓሲባ ናይ ሓዘን ዳስ ተኺሎም ኣብ መወዳእታ ሰማይ ትበል ፍጹም ልዋም ሰላም ሄርሜላ ኩሎም ኣብ ገዛ ራሒላ ተኣኪቦም ንስድራ ጽንዓት ተመንዮም ብሕዙን መንፈስ ካብቲ ገዛ ወፁም ፍጹም ብጣዕሚ ሓዘነ ኣምሪሮም በኸዮም እንተ ፍቕሪ ሳምን ሰላምን ግን ናብ መርዓ ኣበለ ስለቲ ምሳይ ክሳብ መወዳእታ ፀናሕኩም ብልቢ የመስግን ዛንታ በዚ ተዛዘመ